سلام يا حوات كما يكنيكم ذا فيديو زي ما قصلتها نايتا قدمنا جميرنا يا زنبرنا وسنن زي وسنن قرصي ابسم بقانقا شودن تغرنيان يا مالتيو ابز حلفت فيديونا قدامي تخفال انتي رينا نيرنا بيستيمد او بيستيمد وسن زي وسنن اب نصل رينا نيرنا مالتيو ابزا سعيبا تقصل فيديو دما بزعبا وسنن زي وسنن اب بزحي اب بلورال ناي قانقا شودن كرينا مالتيو سناي مكتتال مس مبزح زخدو سلسة عينت وسنات قرصتات አለው ንሳቶም ከዓ NO ANO እዮም እቶም NO ዝውሰኹም እቶም ኣብ ዘይውሱን ብዝሖም ብR ማለት ብUR OR ወይ ድማ AR ዝውዱ እዮም ማለት እዩ ሕጂ እንታይ ክንሓስብ ኣለና ብዛዕባ ወስኑን ዘይውሱኑን ኣብ ቋንቋ ሽወደን ክንዛረብ እንተዳ ኮይና እሞ ኣብ ብዝሒ ማለት እዩ እንታይና ንልቅበሎም ኩሉ ግዜ ነቶም ውሱን ዝኾነ ቁርጽና ይስማ ብዝሒ ማለት እዩ ወይ NO ንልቅበሎም ወይ AN ንልቅበሎም ወይ ድማ O ንልቅበሎም ማለት እዩ ሕጂ ኣስፊሕና ክንሪእዩና ሰዓብና ከይትኮልና እቶም NO ዝውሰኹም እዚኦም እቶም N ዝወስዱ ኣስማት ናይ ሽወደን ማለት እዩ እቶም N ዝወስዱ ኮይኖም እቶም N ኣስማት ኮይኖም ብምንታይ ምዝውዱ የማ ብዝሒ ብR ዝውዱ بOR OR ወይ ድማ AR እዚኦም ሕጂ ነዚ ክርድአና እንተዳ ኮይኑ እንታይና ክንገብር ዘለና እታ ሱብስታንቲቭ ብዛዕባ ሲንጉላር ኦ ፕሉራል ኢለ ኣውፅያ ዘለኹ ቪድዮ ኣብኡ ክንከይድ ኣለና ክርድአና ምንታን ማለት ብዛዕባ እንታይ ይዛረብ ከም ዘለኹ እዚኦም BOR OR AR ዝውዱ ኣብ ብዝሒ ክብል ከለኹ ማለት እዩ እዚኦም ክልተ ተሪፎም ዘለው እዚኦም ድማ እዚኦም AN ኦክ O እዚኦም ካኒ ኣብ ኤት ان زوستو اسماتنا نتقملهم اب وسن بزح كنزارب كلنا ማለት እዩ ኣብነት ጌርና እንተዳሪናዮ ክሎኩር ዝምታይ ወዳሎ ብኡአር ወዳሎ ማለት እዩ ዝኻ ሰዓታት ማለት እዩ ብዙሓት ሰዓታት ሕጂ በብዝሒ ብዛዕባ ብዝሒና ንዛረብ ዘለና እዚ ውስናት ዘይኮና ሰዓታት ክሎኩር እንተይለስ በሐፈሻ ሰዓታት ማለት ብዛዕባ አይነት ሰዓት ሮሌክስ ዲያ ወይ ካሲዮ ዲያ تسمعي يكون ويس أنا أي فلتنا ينزل لنا يوم بحفشة بزعبة ساعات ترينا نزارب زلنا مالتي سلذي زيهم توم إند وصدو أسماتهم بو أرزو ود أنت دا أوقينو أنتينا نلك ولا ما بزمالتيو إن أو نلك ولا مو أفتوسن أنتي كهونيم كلو كنا أتن ساعات نبلالنا أتن ساعات كنبل كلنا بزعبة نفلتن ساعات نزارب لنا مستسمعين مستتزاربين زفلتون ساعات مالتي سلذي NO لكيبنا لما سلامتاي N زوست سم سلازخونه مالتي بوي كار زغا اودات بزحات مالتي زغا زي وسوني بزعبا خمداي ودات اينو تاودات نزاربنا ينفلطنينا مالتي نزينا وسون كن لوطو خوينا بزحي امو خا نفلطوم NO نلقبلو لك خمس مالتي انتي كوني موداتو بوي كانا نبل مالتي ازيا نري ادلنا دي NO لكيبنا لنا እቶም አወዳት ማለት እዚኦም ብዛዕባ ንፈልጦም አወዳት ንዛረባልና ማለት እዩ ሲጋሬተር ዝኻ ሽጋራታት ብዙሕ ሽጋራ ንብላለና ማለት እዩ ቁጥሩ ንፈልጦልና ወላ ሓድሽ ሓበሬታ ይናዓና እዚ እውን ልክዕ ተመሳሳሊ NO ንወስዶ ንልቅበሉ ስለዚ እንታይ ክኸውን ሲጋሬተና ክኸውን ማለት እዩ እተን ሽጋራታት ሕጂ ኣብዚ ክንግንዘቦ ዘለና መጀመርታ ND8 ክፈልጦለና እዚኦም BNM ዝወስዱ ማለት እዩ NO ዲም እዚኦም ብሙሉኦም ሰለስቲኦም ተም ሰለስተ ጉጅለታት ማለት እዩ ስለዚ ብምንታይ ውድኡ ለው እዚ ብOR ውድኡ ለው ሓደ ብOR ውድኡ ለው ኣብ ብዝሒና ንዛረብ ዘለና ብAR ውድኡ ለው ስለዚ እንታይ ክኸውን ብቐጥታ እዚ ናብ ውስን ክንልውጦ ተጣ ኮይና እንታይና ንልቅበሉ ማለት እዩ እዚ እቲ ብዝሒ ደመልክት ክኸውን ከሎ ክሎኩር ተደምሮ plus NO نقبر إذا وانت مساسلي NO نلقبلو إذا وانت مساسلي NO نلقبلو مالت سلذي انتاي كخوني والسن كخوني مالتي زيوم كل تسترفو دما AN اوك او زيوم امنتاي ننتقملو اب ات زوسدو اسمات والسن كنقبرهم تدا خينا اب زحينا ننتقملو ابنت انت دارينا بيانون እዚ ብምንታይ ወዳአሎ ፒያኖታት ማለት ብዙሓት ፒያኖታት
ዘይውሱን ማለት እዩ እዚ ሕጂ ኤት ስለ ዝኾነ እሞ ካብ ኣናባቢ ውድእ ስለ ዘሎ ክንሪኦ ኢና ቀሲልና ማለት እዩ ወይ ተቀዳመይቲ ቪድዮ ራይዋ ፒያኖታት ማለት እዩ ንብዙሓት ፒያኖታት ስለዚ እንታይና ንልቅበሉ ኦ ጥራይና ንልቅበሉ እንታይ ክኸውን ፒያኑና ክኸውን እተን ፒያኖታት ክኸውን ማለት ስለምንታይ ኦ ለቂብናሉ ኣለና እዚ ኤት ዝወስድ ስም ኮይኑ ብምንታይ ውድእ በኣናባቢ ስለ ዝውድእ እሞ በኣናባቢ ዝውድእ እንተኮይኑ ኣብ በዝሒ እንታይ ክኸውን ኤን ልቀቦ ማለት እዩ እዚ ኤን ልቀቦ ስለዚ እንታይ ክንልቅበሉ ኢና ኣብዚ ኣብ መወዳእታ ውሱን ክንገብሮ ተደኣ ኮይና ኦ ንልቅበሉ እንታይ ክኸውን ፒያኖና ንበልና ማለት እዩ እቲ ካልኣይ ድማ እቲኦም ብኮንሶናንት ዝውድኡ ብተነበብቲ ዝውድኡ ንኣብነት ናሕሲ ቶክ እዚ ሓደ ናሕሲ ብዙሕ ናሕሲ ኩሉ ሓደ እዩ ስለዚ ቶክ ክንብል ከለና ዝኾነ ዝልቀበሉ የለና ብዙሕ ኣብዚ ናሕስታት ንብል ኣለና ብዙሕ ናሕስታት ማለት እዩ ነዚ እንታይና ንልቅበሉ ኤን ንልቅበሉ እሞ ናብ ውሱን ክልውጦ ተኮይና እንታይ ክንብልና ቶከን ክንብልና እቲ ናሕስታት ንብዝሒ ነመልክት ኣለና ማለት እዩ ዘገጽ ድማ መቐጸልታ ናይቲ ክዛረበሉ ዝጸናሕኩ እያ ማለት እዩ ሓድሽ ሓበሬታ ይኮነ እንታይ ዳ ኣስፊሑ እንታን ክርዳእና ማለት እዩ እዚኦም ሕጂ እንታዮም እቶም ኤት ቃል ብዛዕባ ኤት ቃል ኢና ክንዛረብ ማለት እዩ ኣብ ውሱን ብዝሒ ከመይ ከም ንገብሮ ማለት እዩ ኤት ውድ som i singular for slutar på en vokal och för en i obestämd form i plural för en bestämd form som slutar på a. እንታይ ማለት እዩ ኤት ቃላት ኮይኖም ኤት ዝወስዱ ኣስማት ኣብ ንጽል በኣናባቢ ዝውድኡ ምስ ዝኾኑ ኣናባቢ ማለት እዞም ቮካል ንብሎም ትሽዓተ ናይ ሸወደን ፊደላት ማለት እዩ ኣብ በዝሒ ከዓ ብኤን ዝውድኡ ኣብ ውሱን ብዝሒ ብኦ ይውድኡ ማለት እዩ ኣብነት እንደዳሪና ኡቤስቴምድ ፕሉራል ኣለና ቤስቴምድ ፕሉራል ኣለና ኣብዚ ዘይውሱን ቅርጺ ማለት እዩ እዚ ከዓ ውሱን ቅርጺ ኤፕለን እዚ ሕጂ ኤት ኤፕለ ብምንታይ ዝውድእ እዚ እንተዳሪና እዚ ስም እዚ ኣብዚ በኣናባቢ ዝውድእ ማለት እዩ ስለዚ ኣብ በዝሒ ከንታይ ንልቅበሉ ኤን ንልቅበሉ ማለት እዩ ስለዚ እንታይ ይኸውን ኣሎ ቱፋሓት ንብል ኣለና እዚ ዘይተወሰነ ማለት እዩ ናብ ውሱን ክልውጦ እንተደኣ ኮይና እንታይ ክንገብር ኣለና ፕሉስ ኦ ክንገብሮ ኣለና ስለዚ እንታይ ክኸውን እዩ ኤፕለና ይኸውን ኣሎ ማለት እዩ ስለዚ ኤፕለን ብዝሒ ማለት እዩ ዘይውሱን ኦ እንተለቂብናሉ በዚ እንታይ ይኸውን ኣሎ እተን ቱፋሓት ስለዚ ውሱን ይኸውን ኣሎ ማለት እዩ እዚ እውን ብተመሳሳሊ ልክዕ ከምዚ እዩ ኢርከን ስራሓት እንታይ ንልቅበሉ ኦ ንልቅበሉ ኣብ ዘይውሱን ጸኒሑ ናብ ውሱን ክመጽእ ከሎ እንታይ ክኾኑ ኢርከና ንብል እተን ስራሓት ብዛዕባ ውሱን ንዛረባልና ማለት እዩ ፍሪ ሜርኬ ኣብዚ ኤን ክገብረለየ ኤን ረሲዕ ኣለሁ ፍሪ ሜርከን ማለት እያ እዚኣ ቴምብራት ማለት እዩ እዚ እውን ከምኡ ብምንታይ ይውድእ ኣሎ ኣብዚ በኣናባቢ ስለዚ ብዙሕ ክኸውን ከሎ ኤን ንልቅበሉ ቴምብራት ኤን ተደኣ ለቂብናሉ እንታይ ክኸውን እዩ ፍሪ ሜርከን ክኸውን እዩ ማለት እዩ እዚ እውን ከምኡ ኮንቶን ሕሳባት ንብዙሕ ማለት እዩ ኤን ኦ ንልቅበሉ ኣብዚ ቅሬታ እንታይ ክኸውን እዩ ኮንቶና ክኸውን እዩ እተን ሕሳባት ማለት ስለዚ እዚ እንታይ እዩ ቤስቴምድ ፕሉራል ውሱን ብዝሒ ንዛረባልና ኣብዚ ከዓ ዘይውሱን ቅርጺ ኣብ ብዝሒ ንዛረባልና ማለት እዩ ሕጂ እውን ኣብ ኤት ቃል ኢና ዘለና እዛ ቀዲምና ክሪኦ ዝጸናሕና ኤት ቃል ኮይኖም ብቮካል ዝውድኡ ብኣናባቢ ዝውድኡ እንተደኣ ኮይኖም ኣብ ውሱን ብዝሒ ክንልውጦም ከለና እንታይ ከም ዝመስሉ ኢና ክርኢ ጸኒሕና ማለት እዩ ሕጂ ድማ እዚኦም ኤት ቃል ኮይኖም ብተነባቢ ወይ ድማ ብኮንሶናንት ምስ ዝውድኡ እንታይ ንልቅበሎም ኣብ ውሱን ብዝሒ ክንርኢና ማለት እዩ ኤት ord som slutar i singular
slutar på en konsonant och därför inte får någon ändelse i plural får ändelse en i bestämd form plural. إذا كانت أرينا يوم تاي مالتيو إت قالات أبزحي زلقب زي باللوم كوينوم نستوعل إت قالات أبزحي زلقب زي باللوم كوينوم أبنتسل بتنبابي زودو تنبابي مالت كونسونانت مالتيو زودو أبوسون كرتيكا إن يوسدو مالتيو بأبنك سنينا تدارينا يو إت يوب ألنا حد سرح زي نخرد أنا إت بزجير يزلخ مالتيو زي نتاي زي أنا باب كونسونانت لزغنا مالتيو كابزينا خرج لنا كابزم أوبيستيمد بلورال مالت سلازي زي بكونسونانت يود سلازلو انتاي كخوني أبزي ولا حنت نجر أيلق أبوني مالتيو أبزي عيوتات يخونا له مالتيو بزح صراحة عيوتات مالتيو نوصون كل وطن تدافعنا بلس ان نقبللو سلازم انتاي كخوني يوبن كخوني اتن عيوتات خونا له أوصون كرت مالتيو إت بسلوت زون حدا وسانة زي نخرج أنا يبز ساشماي نقبللو كونسونانت يود كمزلو نخريكم إلى تراي سلازي زي بكونسونانت ويدما تنبابي يود سلازلو أبزحي ولا حنت نجراي نقبللنا أي وسخوني كمزلو ويزخون سلازي بسلوت انتاي مالتي وسانيتات نبزح مالتي زي وسونينا وسون كل وقت تخينا بلس ان نلقبلو انتاي كخوني بسلوتن نبل اتن وسانيتات نبلالنا سلازي انتاي وسخنا له ان وسخنا لنا مالتي ات اور زون كمو اور يزخونا بزحي اي كيرني عامتات مالتي زي وسون بزعبا نيت عامت نزارب كندلا نفلتنا زلنا بحفش عامتاتنا نقول زلنا سلازي وسون يكونن بلس ان لقبلو انتاي كخونيو ابوسن تخينو اتن عامتات كنقولنا لابنت مسعرق تخزح لف كان 3 عامت ديو تذكر عامتات تخينن اتن عامتات تبل مالتي سلازي توم عرفتها نسخان تفلتن عامتات يكونالو مالتي እንጀመን ታንከርዳና አብሰንት ረጃ ዳር ያለው በሙሉ ወሱኑን ዘይ ወሱኑን አብ ክልቲው አብ ንጽልን አብ ብዝሕን ከመይ ከም ንገብር ማለት እዩ ሕጅና ኤን ዝሆኑ ቃላት ናይ ዚዮሚና ፍሪ ቶም ሰለስተ ጉጅለታት ማለት እዩ እቲ ከም ዝገረ ንጽል በዛ አዳለ የማለሁ ወሱኑን ዘይ ወሱኑን እንታይ መስሉ አብዚ አብ ብዝሕ ከአ ወሱኑን ዘይ ወሱኑን እንታይ መስሉ በዛ ኸር የሚና ማለት እዩ ዚም ጉጅለ ሓደ ተዳሪና ሁሉ ግዜ أب نتصل كلتا لنا إذن مالتيو وبستيم دفورم أبنت إن مانيخا سب مانيخان اتسب ننتصل ننزارب زلنا حجنا بزحي متنا لنا مانيخور سبات زي وصون مالتيو مانيخونا أتوم سبات إزغا وصون مالتيو زون كومو مالتيو روزا اتا روزاتات زخاني اتن روزاتات مالتيو ጉጅለ ክልተውን ከምኡ ኤምብሩ ቢንቶ ብሩን እቲ ቢንቶ ብሮዋር ቢንቶታት ብሮዋና እቶም ቢንቶታት ኤንዳቱሩን ከምኡ ኮምፒውተር ዳቱረን እታ ኮምፒውተር ዳቱረር እታ ኮምፒውተራት ይቅሬታ ዳቱረና እተን ኮምፒውተራት ኤን ከአኾይኖም ጉጅለ ሰለስተ ድማ እዚኦም ኣለውና ኤን ፊልም እታ ፊልምታት እተን ፊልምታት ኤን ታንድ ስኒ ታንደን ታስኒ ቴንደር አስናን ቴንደና እተን አስናን ማለት እዩ ኤቱን ኮሙ ንጽልን ብዝሕን ገረ አዳር ያለኹ ማለት እዩ በዝለና ሲንጉላር ፕሉራል ጉጅለ 4 ጉጅለ 5 ማለት እዩ እዚኦም በቮካል ዝውዱ በአናባብ ዝውዱ ማለት እዩ ናብነት በዚ زي وسون لنا نتل بزي وسون نتل لنا بزي زي وسون بزح بزي دما وسون بزح لنا ات سامهله حبرتسب سامهلت اتي حبرتسب سامهلن حبرتسب نبزح زي وسون سامهلنا اتم حبرتسب مالتي ات ميدلاند ملختي ميدلاندت اتا ملختي ميدلاندن ملختات ميدلاندنا اتم ملختات مالتي وجل حموشه دما بكونسونانت زودو بتنبابي ات بسلوت وسانه بسلوتت ات وسانه بسلوت
ውሳኔታት ብዝሒ ቤስዶተን እቶም ውሳኔታት ማለት እዩ ኤት ኑመር ቁጥሪ ኑምረት እቲ ቁጥሪ ኑመር ቁጥርታት ንብዝሒ ኑምረን ከዓ ንውስን ብዙሓት ማለት ስለዚ እዚ ሓፈሻዊ ናይ ውስኑን ዘይውስኑን ኣብ ንጽልን ኣብ ብዝሕን ርኢና ያለና ኣብ ተቀዳማይ ክፋልና ኣብዚኣን ማለት እዩ ኣብ ድስዕብ ቪድዮ ድማ ሳልሳይ ክፋል ኣጠቃቅመኦም ከመይ ይመስል ማእስ ንጥቀመሎም ኣዕሚቕና ብኣብነት ተሰኒየ ክገልጽ ማለት እዩ ከሳብ ሽዑ ብሰላም የራኽበና ድሓን ኩኑ